If you want to change the world, start by making your bed. ንዓለም ክትልውጣ እንተ ደሊኻ፣ ዓራትካ ብምንጻፍ ጀምር። ዊልያም ሄሪ ሜክሬቨን። ዊልያም ሄሪ ሜክሬቨን ዝበሃል ኣድሚራል ሓይሊ ባሕሪ ሕቡራት መንግስታት ኣሜሪካ፣ ዓራትካ ምንጻፍ፣ ፍሪ ህይወት ምቕባል፣ ከምኡ እውን ንዓለም ንውሉድ ወለዶ ምቕያር ዝኣመሰሉ ንኣሽቱ ነገራት ምግባር ዘለዎ ኣገዳስነት ዘቕረቦ መደረ ናብ ትግርኛ ተርጒመ ጆብ ኣብለኩም። ንዓለም ክትልውጥ እንተ ደሊኻ፣ ዓራትካ ብምንጻፍ ጀምር። ንግሆ ንግሆ ዓራትካ እንተንጺፍካ፣ ነቲ ናይ መጀመርታ ዕዮ እቲ መዓልቲ ክትፍጽሞ ኢኻ። ንእሽቶ ሓበን ክስምዓካ እዩ። ካልእ ዕዮ፣ ካልእ ዕዮ ክትገብር ድማ ከተባብዐካ እዩ። ምስ መሰየ፣ እቲ እተዛዘመ ዕዮ ናብ ብዙሕ ዕዮ ክቕየር እዩ። ዓራትካ ምንጻፍ፣ እቲ ኣብ ህይወት ዘጋጥመካ ንኣሽቱ ነገራት ኣገዳሲ ምዃኑ እውን ከረድኣካ እዩ። ነቲ ንኣሽቱ ነገራት ቅኑዕ ክትገብሮ እንተዘይክኢልካ፣ ነቲ ዓበይቲ ነገራት ቅኑዕ ክትገብሮ ኣይትኽእልን ኢኻ። ብኣጋጣሚ ሕማቕ መዓልቲ እንተልይካ፣ ናብ ዓራትካ ክትምለስ ኢኻ። ዝገበርካዮ እተነጸፈ ዓራት ከኣ ጽባሕ ዝሓሸ ከም ዝኸውን የተባብዕ። ስልጠና ታዕሊም ንምሕላፍ ክዛዘም ዘለዎ ተኸታታሊ ነዊሕ ምሕምባስ ኣሎ። ንሱ ድማ ሙሉእ ለይቲ ምሕምባስ እዩ። ቅድሚ ምጅማሩ እቶም መማህራን ነቶም ተምሃሮ ብዛዕባ እቶም ኣብ ማያት ሳን ቅላሜንጦስ ዝነብሩ ዓይነት ተባላዕቲ ዓሳ ኣቃሊሎም ሓበርዎ። ይኹን እምበር፣ ወላ ሓደ ተምሃራይ ብሻርክ ከም ዘይተበልዐ ከኣ ኣረጋገጹሎም። እንተወሓደ ክዝክርዎ ኣይክእሉን እዮም ብምባል ከምዚ በልዎ፣ ተባላዒ ዓሳ ንቦታኹም ክዞሮ እንተጀሚሩ፣ ኣብ መትከልኩም ደው ከም ትብሉ ተማሂርኩም ኢኹም። ምሕምባስ ኣቋርጹ፣ ኣይትፍርሑ ድማ። እቲ ፍርቂ ለይቲ ንዓመቱ ዝጠሚ ተባላዒ ዓሳ ናባኹም እንተሃሊሙ፣ ኩሉ ሓይልኹም ጌርኩም ኣብ ዓንቀሩ ውቕዕዎ። ተመሊሱ ኸኣ ክሕምብስ እዩ። ኣብ ዓለም ብዙሓት ተባላዕቲ ዓሳ ኣለዉ። ነቲ ምሕምባስ ክትውድኦ እንተደሊኻ፣ ክትዋጽኦም ኣለካ። ንዓለም ክትልውጣ እንተደሊኻ፣ ካብ ተባላዒ ዓሳ ፈሪህኻ ኣይትመለስ። እቲ ብ150 ሰብኡት ዝጀመረ ስልጠና ኣብ ውሽጢ ሒደት ሰሙናት ናብ 42 ጥራይ ወረደ። ኣብዚ እዋን እዚ ነፍሲ ወከፍ ሸውዓተ ሰብኡት ዝሓዛ ሽዱሽተ ሰራሕተኛታት ጃልባ ኣለዋ። ኣነ ምስ ነዋሕቲ ኣወዳት ኣብ ጃልባ ነበርኩ። እቶም ብሉጻት ሰራሕተኛታት ጃልባ ግን ብሒደት ኣወዳት፣ ማለት ብሰራሕተኛታት ማንቺኪን ኢና ጸዊዕናዮም። እቶም ሰራሕተኛታት ጃልባ ማንቺኪን ሓደ ኣሜሪካዊ፣ ሓደ ኣፍሪቃዊ ኣሜሪካዊ፣ ሓደ ፖላንዳዊ ኣሜሪካዊ፣ ሓደ ግሪኻዊ ኣሜሪካዊ፣ ሓደ ኢጣልያዊ ኣሜሪካዊ፣ ከምኡ ኸኣ ማእኸላይ ምዕራብ ዝመጹ ክልተ ተረርቲ ቆልዑ ነበርዎም። ኩሎም እቶም ብጃልባ ዝጓዓዙን ዝወጹን ዝነበሩ ሰራሕተኛታት እታ ጃልባ ሓምበሱ። እቶም ኣብታ ካልኣይቲ ጃልባ ዝነበሩ ዓበይቲ ሰብኡት ቅድሚ ምሕምባሶም ነተን ንኣሽቱ ክንፊ ዘለወን ጃላቡ የላግጹለን ነበሩ። እንተኾነ ግን፣ እዞም ካብ ኩሉ ኩርናዓት ዓለም ዝመጹ ንኣሽቱ ሰባት እዚኣቶም ካብ ኩሉ ንላዕሊ ብፍጥነት እናሓምበሱ ውድድር ኣብ ምዝዛም ይስሕቑ ነበሩ። ስልጠና ሸቃሎ ማዕረ እዩ ነይሩ። ንኽትዕወት ዘለካ ድሌት እንተዘይኮይኑ፣ ካልእ ዘገድስ ነገር የልቦን። ሕብርኻ፣ ዓሌትካ፣ ትምህርትኻ፣ ማሕበራዊ ደረጃኻ ኣይኮነን። ንዓለም ክትልውጣ እንተደሊኻ፣ ንሓደ ሰብ ብዕብየት መንኮርኮሩ ዘይኮነ፣ ብግዝፊ ልቦናኡ ለክዓዮ። እታ ታሽዐይቲ ሰሙን ስልጠና ሲኦል ሰሙን ተባሂላ ተጸዊዓ ኣላ። ንሽዱሽተ መዓልቲ ድቃስ ዘይምድቃስ፣ ኣእምራውን ኣካላውን ምሽጋር፣ ከምኡ እውን ሓንቲ ፍልይቲ መዓልቲ ኣብቲ ጭቃ ዝመልኦ መንበሪ ገዛ ደይኮነን ዘሎ። እቲ ኣፓርትመንት ጭቃ ኣብ መንጎ ሳንዲያጎ ቲጁዋና ዝርከብ ኮይኑ፣ እቲ ማይ ይፈስስ እሞ ዓቐበት ቲጁዋና ይፈጥር። እዚ ቦታ እዚ ጭቃ ክውሕጠካ ዝደለየ እዩ። ረቡዕ ሰሙን ገሃነም እሳት ናብቲ ጭቃ ዝመልኦ ኣፓርትመንት እናኸደት ንዝቕጽል 15 ሰዓታት ካብቲ ቆራሪ ወርሕን ብርቱዕ ንፋስን ካብ ምምሃር ንኽተቋርጽ ዝወረደካ ዘየቋርጽ ጸቕጥን ንኽትሰግር ኢኻ ተሕልፎ። ረቡዕ ምሸት ጸሓይ ክትዓርብ ምስ ጀመረት፣ እቲ ስልጠና ዝህበሉ ዝነበርኩ ክፍሊ ነቲ ሕግታት ብምጥሓስ ናብ ጭቃ ክኣቱ ተኣዘዘ። ብዘይካ ርእስና ዝረአ ነገር ክሳብ ዘይህሉ፣ እቲ ጭቃ ንነፍሲ ወከፍ ሰብኣይ ዓበጦ። እቶም መማህራንና ሓሙሽተ ሰብኡት ጥራይ እንተቋሪጾም ካብቲ ጭቃ ክንወጽእ ከም እንኽእል ነገሩና። ሓሙሽተ ሰብኡት ጥራይ እዮም። ሓሙሽተ ሰብኡት ጥራይ ኢና ካብቲ ብርቱዕ ቁሪ ክንወጽእ ንኽእል ኔርና። ነቲ ጭቃ ዝመልኦ መንበሪ ክንሪኦ ከለና፣ ገሊኦም ተምሃሮ ተስፋ ከም ዝቖረጹ ንጹር ኮነ። ጸሓይ ክሳዕ እትወጽእ ልዕሊ 8 ሰዓት ነበረ። ን8 ሰዓት ዝኸውን ኣዕጽምቲ ዘዝሕል ቁሪ ነበረ። እቲ ዘዕልል ኣስናን ዘንቀጥቅጥ እህህታን እቶም ሰልጠንቲ ኣዝዩ ዓው ስለ ዝበለ፣ ወላ ሓንቲ ክትሰምዑ ኣጸጋሚ እዩ ነይሩ። ድሕሪኡ ለይቲ ሓደ ድምጺ ክቃላሕ ጀመረ። ሓደ ድምጺ ክዝምር ጀመረ። እቲ መዝሙር ዜማ እኳ እንተዘይነበሮ፣ ብዋዕዋዕታ ስምዒት እዩ ዝዝመር ነይሩ። ሓደ ድምጺ ክልተ ኮነ፣ ክልተ ኸኣ ሰለስተ ኮነ። ነዊሕ ከይጸንሐ ኸኣ፣ ኩሎም እቶም ደቂ ክፍሎም ክዝምሩ ከኣሉ። እቶም መማህራን ነቲ ዝዘመርናዮ እንተቐጺልና ኣብ ጭቃ ዝያዳ ግዜ ከም እንረክብ ኣፈራርሁና። እንተኾነ ግን እቲ መዝሙር ኣይቀጸለን። ብገለ መገዲ ኸኣ እቲ ጭቃ ቁሩብ ምዉቕ፣ እቲ ንፋስ ከኣ ቁሩብ ህድእ ዝበለ ወጋሕታ ድማ ርሑቕ ኣይነበረን። ኣብ ግዜ ንዓለም ዝገብሮ ዝነበርኩ ጉዕዞ ገለ ነገር እንተተማሂረ ሓይሊ ተስፋ እዩ። ሓይሊ ሓደ ሰብ፣ ዋሽንግተን፣ ሊንኮን፣ ኪንግ፣ ማንዴላ፣ ከምኡ እውን ኣብ ፓኪስታን ማላላ እትነብር ንእሽቶ ጓል እውን ከይተረፈት፣ ሓደ ሰብ ንሰባት ተስፋ ብምሃብ ንዓለም ክቕይራ ይኽእል እዩ። ስለዚ ንዓለም ክትልውጣ እንተደሊኻ በብመዓልቱ ተዛዘመ ዕዮ ጀምር። ኣብ ምሉእ ህይወትካ ዝሕግዘኻ ሰባት ርኸብ። ንኹሉ ሰብ ኣኽብሮ። ህይወት ፍትሓዊት ከም ዘይኮነት ብተደጋጋሚ ከም እትፈሽል ፍለጥ። እንተኾነ ግን ኣብ ሓደገኛ ኩነታት እንተ ደኣ ኣሊኻ ነቲ ጽንኩር እዋን ስጉምቲ ውሰደሉ። ንባህጊ ውሽጥኻ ሰዓብ። ነቶም ግፉዓት ሓፍ ኣብሎም። ፈጺምካ ድማ ተስፋ ኣይትቑረጽ። ከምዚ እንተ ደኣ ጌርካ እቲ ዝቕጽል ወለዶ ኮነ እቲ ስዒቡ ዝመጽእ ወለዶ ካብቲ ሎሚ ዘላ ኣጸቢቓ ትበልጽ ዓለም ክነብር እዩ። እቲ ኣብዚ ዝጀመረ ኸኣ ብርግጽ ንዓለም ናብ ዝሓሸ ኩነታት ክቕይራ እዩ። If you want to change the world, start by making your bed. ንዓለም ክትልውጣ እንተደሊኻ ዓራትካ ብምንጻፍ ጀምር። ዊልያም ሄሪ ማክሬቨን።